راديو إيرنا ዕለታዊ ዜና ለበዳ ኮሮና ቫይረስ ሓደ ካብ ዓበይቲ ዕንቅፋት ዲሞክራሲን ምኽባር ሰብኣዊ መሰላትን ይኸውን ምህላው ብዝተፈላለዩ ወገናት ይግለጽ ኣሎ። ኣብዚ እዋን እዚ ኣብ ልዕሊ 182 ሃገራት ተራእዩ ዘሎ ለበዳ ኮሮና ቫይረስ ምስኡ ተተሓሒዙ ውሸባ ናይ ውፅፅ እዋን ድንጋጌ ምንቅስቓስን ምትእኽኻብን ምድራስ ዝኣመሰለ ስጉምታት እዩ ተወሲዱ። ብሰንኪ ለበዳ ኮሮና ቫይረስ ተመዲቡ ዝነበረ ምርጫታት ክስረዝን ካልእ ዲሞክራሲያዊ መሰላት ህዝቢ ድማ ክጣሓስ ከም ዝኽእልን ኣብ ሓደ ሃገራት ድሮ ተቐላቂሉ ይርከብ። ብሰንኪ ኮሮና ቫይረስ ናይ ቀዳማይ እግሪ ጀሚሩ ዝነበረ ምርጫ ከንቲባታት ከተማ ዝሰረዘት ሃገር ፈረንሳያ እንተኾነት ውሳኔ ደገፍ ባይቶን ህዝብን ፈረንሳ ስለ ዝረኸበን ፈረንሳውን ሓንቲ ካብተን ብዲሞክራሲ ኣብ ቅድሚት ዝርከባ ሃገራት ምስ ምዃናን እቲ ምርጫ እዚ ዓመት ከይተዛዘመ ክካየድ ምዃኑ ርጉፅ እዩ። ድሕሪ ፈረንሳ ምርጫ ዝሰረዘት ሃገር ኢትዮጵያ ኮይናላ። መንግስቲ ኢትዮጵያ ንወርሒ ጉንበት ክካየድ ዝነበሮ ምርጫ ዝተፈላለየ ምክንያት እናቕረበ ናብ ወርሒ ነሓሰ ኣሰጋጊሮ ድሕሪ ምጽናሕ ሕጂ ድማ ብኮሮና ቫይረስ ኣሳይቡ ናብ ዘይተፈልጠ እዋን ከም ዘናውሐዩ ኣፍሊጦ። ኣብ ርእሲ እዚ ኣብ ክልል ሶማል ናይቲ ሃገር ብዝተፈጥረ ምትፍናን ወጥርን ንሓላፊ ፀጥታ ክልል ካብ መዝነቱ ዝኣለየ ፕሬዚደንት ክልላዊ መንግስቲ ሶማል እቲ ጉዳይ ናብ ዘተኮር ንዝቐረበ ጠለብ እቲ ሓላፊ ፀጥታ ነበር ብሰንኪ ኮሮና ቫይረስ ከም ዘይከኣለ ከም ዝተነግሮ እዩ ተሓቢሩ። ኣብ ኣፍሪቃ ምስ ኢትዮጵያ ሓዊስካ ኣብ 22 ሃገራት ምርጫታት ክካየድ ተመዲቡ እኳ እንተሎ ናይቲ ዝተረፋ ሃገራት እውን ምክያዱ ኣጠራጣሪ ኮይኑሎ። ኡጋንዳ ኣብ 2021 ክካየድ ተመዲቡ ዝነበረ ኩሉ ምርጫታት ኣቐዲሙ ክስረዝ ዝብል እማመታት ይስማዕ ከም ዘሎ ማዕከናት ዜና ካብቲ ሃገር ኣቃሊሐን። እዚ ድማ ነቲ ን36 ዓመታት ንኡጋንዳ ዝመርሐ ፕሬዚደንት ሙሴቪንን ገጢሞ ዝጸንሐ ናይ ዕድመን ቀዋምን ብድሆታት ኣልዩ ንተወሳኺ ዓመታት ኣብ ስልጣን ዘጽንሖ ጥጡሕ ባይታ ክፈጥረሉ ተኽእሎ ኣለዎ። ለበዳ ኮሮና ቫይረስ ብምልኪ ሓደ ሰብ ንዝመሓደራ ከም ኤርትራ ዝኣመሰላ ሃገራት እውን ህዝቢ ኣብ ርእሲ ዝጸንሖ ጸቕጢ ተወሳኺ ማሕዩር ኮይንዎ ምህላው ብሰፊሑ ዝዝረብ ዘሎ ጉዳዩ። እዚ ለበዳ ንህዝብታት ዓለም ኣብ ሻቅሎት ሸይሙ እኳ እንተሎ ከም ፕሬዚደንት ኢሳያስ ንዝኣመሰሉ ስልጣኖም ንልዕሊ 30 ዓመታት ንምዕቃብ ዝጋደሉ ዘለው መልእኽቲ ግና ዘይተሓስበ ምርቓ ኮይንዎም ኣሎ። ኣብዚ ብምክንያት ለበዳ ኮሮና ምንቅስቓስ ህዝቢ ተደሪቱ ኣኼባታት ተሰሪዙሉ ኣብ ዘሎ እዋን ኣብ ሓያሎ ሃገራት ዜጋታት ምእሳር ምግፋዕን ናይ ህፁፅ እዋን ድንጋጌ ብምእዋጅ ንፖለቲካዊ ዕላማታት ምውዓልን ይረአ ከም ዘሎ እዩ ዝምልከት። ለበዳ ኮሮና ቫይረስ ኣብ ዝተኣወጀሉ እዋን ህዝቢ ብጃምላ ዝኣሰረት ሃገር ስዑድ ዓረብ ክትከውን ከላ ኣብ ሓደ ለይቲ ኣስታት 300 ሰበስልጣን ነበርን ኣባላት ንጉሳውያን ቤተሰብን ምእሳራ ይዝከር። ኣብ ብዙሓት ሃገራት እውን ምስ ለበዳ ተተሓሒዙ እሱራት ብስድራ ቤታቶምን መቕርቦምን ከይብፅሑ እሱራት ተፈላለዮም ኣብ ሸላን ብውልቅን ክእሰሩ ዝኣመሰለ ምስ ምግሃዝ ሰብኣዊ መሰላት ዝፅብፀብ ፍጻሜታት ይምዝገብ ምህላው በብእዋኑ ዝቃልሑ ዘለው ዜናታት የረድኡ። ኢትዮጵያ ኣብ ዝሓለፈ ዓመት ኣስታት 71 ሚልዮን ዶላር ዝግመት ወተሃደራዊ ንዋት ምሽማታ ስቶክሆልም ዝመደበሩ ኢንስቲትዩት ሃገራዊ ሰላም ኣቃሊዑ። እቲ ንመሸጣ ጾር ዓለም ዝከታተል መጽናዕታዊ ትካል ኣብ ዘቕረቦ ዝርዝራዊ ጸብጻብ ምብራቕ ኣፍሪቃ ብሓፈሻ 140 ሚልዮን ዶላር ዝግመት ሸመተ ወተሃደራዊ ንዋት ከመዝግብ እንከሎ ካብዚ እቲ 71 ሚልዮን ናይ ኢትዮጵያ ምዃኑ ኣስሚሩሎ። ገለ ካብቲ ኢትዮጵያ ሸመተቶ ጾር 6 ናይ ወተሃደራዊ ልምምድ ነፈርቲ ካብ ጀርመንን 4 ጸረ ነፈርቲ ሚሳይላት ካብ ሩስያን ይርከቦ። ኢትዮጵያ ምስ ፈረንሳውን ናይ 100 ሚልዮናት ወተሃደራዊ ስምምዕ ንምክያድ ኣብ መስርሕ ከም ዘላ ዝፍለጥ እዩ። ኣብቲ ዞባ ድሕሪ ኢትዮጵያ ዝበዝሐ ገንዘብ ንወተሃደራዊ ንዋት ዝህለኸት ሃገር ኬንያ ኮይና መብዛሕትኡ ኣብ ሓይሊ ኣየር ዘተኮረ 32 ሚልዮን ዶላር ኣፍሲሳ። 33 ዓመት ዝዕድሚኡ ሱዳናዊ ስደተኛ ብ4 ሚያዝያ ኣብ ደቡባዊ ምዕራብ ፈረንሳ ብዘካየዶ ናይ ካራ መጥቃዕቲ 2 ሰባት ክቐትል እንከሎ 5 ሰባት ድማ ኣቑሲሉ። 3 ካብቶም ዝቆሰሉ ከቢድ ጉድኣት በፂሕዎም ኣብ ኣፍ ሞት ከም ዝርከቡ ፖሊስ ፈረንሳ ሓቢሩ። ሚኒስትሪ ውሽጣዊ ጉዳያት ፈረንሳ ብዝሃቦ መግለፂ መሰረት እቲ ካብ ጥሪ 2017 ናትሒዙ ኣብ ፈረንሳ ዕቑባ ተዋሂቦ ክነብር ዝጸንሐ ሱዳናዊ ድሮማ ኣብ ዝተባሃለ ዞባ ደቡባዊ ፈረንሳ ትርከብ ሮማ ሱር ኢሰር ኣብ ዝተባሃለት ንእሽቶ ከተማ ኣብ ኣፍ ደገ መሸጣ ሕብስቲ ተሰሪዖም ኣብ ልዕሊ ዝነበሩ ሰባት እዩ ብሃንደበት ኣላሁ ኣክባር እናበለ ናይ ካራ መጥቃዕቲ ኣካይዱ። ሚኒስተር ውሽጣዊ ጉዳያት ፈረንሳ ክሪስቶፍ ካስትነር ናብቲ መጥቃዕቲ ዝተኻየደሉ ከተማ በፂሑ። ፕሬዚደንት ኢማኑኤል ማክሮን ብወገኑ ኣብ ዝበዳህ ናይ ለበዳ ኮሮና ቫይረስ እዋን ከምዚ ዓይነት መጥቃዕቲ ምፍጻሙ ከም ዘሕዘኖ ብምጥቃስ ንግዳያት ጽንዓት ይሃብኩም ኢሉ።
ኣብ ፈረንሳ ብሰንኪ ምስሕፋሕ ሕማም ኮሮና ቫይረስ ብዘይካ ንሸመተ ምግብን መድሃኒትን ካልእ ዘየድሊ ምንቅስቓስ ብጽኑዕ ተኣጊድሉ ዘሎ እዋን ባኒ ይኹን ካልእ መግብታት ንምሽማት ነፍሲ ወከፍ ሰብ 2 ሜትሮ ተረሓሒቑ ክስራዕ ከም ዘለዎ ተኣቢጁ ይርከብ። እቲ ሱዳናዊ ስደተኛ ድማ ከም ዝተረሓሒቆም ተሰሪዖም ኣብ ልዕሊ ዝነበሩ ሰላማውያን ሰባት መጥቃዕቲ ድሕሪ ምክያዱ ብኡ ንብኡ ተታሒዙ ምስቲ ሱዳናዊ ርክብ ክህልዎም ዝኽእሉ 2 ሰባት እውን ኣብ ቀይዲ ኣትዮም ኣለዉ። እንተኾነት መጥቃዕቲ ዘካየደ ሱዳናዊ ምስ ሽብራውያን ጉጅለታት ምትእስሳር ነይርዎ ዶ ኣይነበሮን ኣብ ምፅራይ ይርከብ። ፈረንሳ ምስ ውሸባ ናይ ኮሮና ቫይረስ ተታሒዙ ኣስታት 160,000 ኣባላት ፖሊስን ሰራዊትን ኣዋፊራ ከም ዘላ ይፍለጥ። ሬድዮ ኤረና ጨና ኣዳም ኣብ ራድዮ ኤረና ከመይ ሞ መፂኻ ከመይ ፀኒሕካ ዓዲ ኣስመራ ሽኮር ከመይ ኣላ ፀናቓል ምሻና ይኮነት መምላስ እዚ ኩሉ ብሓንቲ ዕፍሪት ሳምና ተሓፂቡ ምልጭ ኢሉ ዝዕዘር እዩ ርስሓት ናይ ደገ ዝስዕቦ ዝኾነ ይኹን ሽግር የላ ተዓሚፅና ትብል ቃል ያልክዕና ንዓና ኣይትገፍሓና ኣይትፀበና ክኢላት ኣዳ ኣለዎ እምበር ሓንቲ ጓል ኣንስተይቲ እንተደኣ ኣብ ልዕሊ ፆታዊ ዓመፅ ተፈፂሙ ብቐሊል ኣብ እንእከበሉ ዘጋጥም ካብቲ ርእስቲ እልኢሎም ክደፋፈሩ ከይጀመሩ ንኽሃድም ንበዓል መልእኽ ድሕሪ ሓፂር እዋን ሱዳን ወይ ሊብያ ኣሎ ዝብሉኻ ወዲ 10 ዓመት ቆልዓ መሳትኡ ዕጉግ ኢሎምዎ ኣብ ቃለ ምሕተት ምስ ቀረበ ብዘይወታእ መታእ ዝገልጸልካዩ እቲ ንኡስ ናይ ንእስነቱ እቲ ዓብዪ ናይ ዕቤቱ እንገብረሉን እንብለሉን እዋን ደኣ መውደቕ ፋሕ ኢሎም እተበታተኑ ኣብ መድላይ ዝወፍር ሬስኦም ዝዕርፍ ስድራ ቤቶምን መንፈሶምን ክዕርፍ ዝጋደል ከም ደቂ ዛግራ ንዝበታተን ዘሎ ወለዶ ዝሕር ወለዶን ዝሃስስ ዘሎ ክብር ሕብረተሰብን ማዕረ ኣጀንዳ ምድላዋት ጽምብል ናጽነትን ሳዕስዒትን ዝእንጎት ዝሽብሸብን ሃገር ንዘድሕን ዛዕባታት ኣልዒሉ ወኢሉ ዝሓድር ሃገራዊ ሰሚናራት ሃንቀውለላ 12 ጉንበት 2014 ካምፓላ ኡጋንዳ ክብራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ጽናሕኩም ነይሩ ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና ክሳብ ሽዑ ሰሰናይ ንኹልና ተሓንቀኒዩ ሬድዮ ኤረና ካብ ምልኪ ናብ ዴሞክራሲ እምረታዊ መቓን ንሓርነት ጂን ሻርፕ ትርጉም ዳንኤል ረዘነ ተቕዋም ኣልበርት አንስታይን መብትታን መልካዊ ስርዓት ማዕረቲ ዝካየድ ትካላዊ ለውጢ ምንቅስቓስ ኣብያን ሕንገዳን እውን ክቕጽል ይኽእል ሃንደስቲ ናይቲ ዴሞክራሲያዊ ቃልሲ ብኣጋ ክግንዘብዎ ዝግብኦም ነገር እቶም ዴሞክራሲያውያን ሓይልታት ኣብ ገለ እዋን ካብቲ ተደለየ ተቃውሞ ወጻኢ ህዝባዊ ኣብያ ክገብሩ ከም ዝኽእሉ እዩ መብዝሕትኡ እዋን ናይ ተቃውሞ ዓቕሚ ንምጽራይ ንምህናጹን ንምስፍሑን ግዜ የድሊ ብእኩብ ዝግበር ህዝባዊ ኣብያ ንኽምዕብል ዓመታት ክወስደሉ ይኽእል ኣብ መንጎ እምበኣር ኣገዳሲ ፖለቲካዊ ዕላማታት ዝሓቆፈ እተለለየ ጎስጓሳት ተቃውሞዩ ክግበር ዝግብኦ ኣብ ኩሉ ጽፍሕታት ዝርከብ ዓበይቲ ክፋላት ሕብረተሰብ ድማ ክሳተፍ ይግብኦ ብጽኑዕን ዲሲፕሊናውን ፖለቲካዊ ኣብያ ዝተሰነየ ንጥፈታት ምስ ዝደጋገም ውሽጣዊ ድኽመታት ናይቲ ምልካዊ ስርዓት ርኡይ እናኾነ ይመጽእ ሓያል ፖለቲካዊ ኣብያን ምህናጽ ናጻ ትካላትን ምስ ግዜ ክልቲኡ ተደማሚሩ ኣህጉራዊ ኣቓልቦ ክረክብ ይኽእል እዚ ድማ ንረብሓ ዴሞክራሲያውያን ሓይልታት እዩ ኣብ ፖላንድ ከም ዘጋጠመ ንዴሞክራሲያውያን ሓይልታት ዝድግፍ ኣህጉራዊ ዲፕሎማስያዊ ውገዛ ተነጽሎን እገዳታትን እውን ክኸትል ይኽእል ቀየስቲ ክፈልጦ ዝግብኦም ነገር ኣሎ
ኣብ ገለ ኩነታት ንኣብነት ከምቲ ኣብ 1989 ኣብ ምብራቕ ጀርመን ዝተራእየ ውድቀት መልእኽቲ ኣዝዩ ቁልጥፍ ክኸውን ይኽእል እዩ። እዚ ክኸውን ዝኽእል እቲ ሕብረተሰብ ብምልኡ ኣብ ሓደ እዋን ኣንጻር ምልኪ ምስ ዝለዓል ከም ሳዕቤኑ ድማ መንጭታት ስልጣን ምስ ዝነጽፍ እዩ። እዚ ተርእዮ እዚ ልሙድ ኣይኮነን። ስለዚ ንሓፂር ቃልሲ ምድላው ጽቡቕ እኳ እንተኾነ ንነዊሕ ቃልሲ ምውጣን ድማ እቲ ዝበለጸ እዩ። ኣብ መስርሕ እቲ ሓርነታዊ ቃልሲ ዝጭበጡ ዓወታት ዋላ እውን ንኣሽቱ እንተኾኑ ክጽምበሉ ኣለዎም። እቶም ዓወታት ዘውሓሱ ድማ ክምጎሱ ይግባእ። ብንቕሓት ተሰንየ ጽምብል ንፍናን ናይ ተቓለስቲ ክብ ስለ ዘብሎ ነቲ ቃልሲ ኣገዳሲ እዩ። ብዓወት ዘይምህማል ንትንሳኤ ሓድሽ ምልኪ ዘበርዕን ንህንጸት ነባሪ ዴሞክራስያዊ ስርዓት ድማ ዘውሕስ ዕዉት ቃልሲ ክካየደሉ ይኽእል። ዝሓሸን ተመራጽን መገዲ ቀየስቲ ቀንዲ ስትራቴጂ ኣቐዲሞም ከጽንዕዎ ይግባእ። ኣብ መወዳእታ ናይቲ ቃልሲ መስርሕ ምስግጋር ካብ ምልኪ ናብ ጊዜያዊ መንግስቲ ብኸመይ ክዕመም ከም ዝኽእል ዴሞክራስያውያን ክሓስብሉ ይግባእ። ሓደ ከስርሕ ዝኽእል መንግስቲ ብህጹጽ ክቐውም ከም ዘለዎ ክዝንጋዕ ይብሉን። ይኹን እምበር እቲ ኣረጊት ስርዓት ብሓደስቲ ሰራሕተኛታት ኣይኮነን ክቕጽል ዘለዎ። ኣየኖት ክፋላት ናይቲ ኣረጊት ስርዓት ፈጺሞም ክድምሰሱ ከም ዘለዎም ኣየኖት ከ ንዴሞክራስያዊ ጽገና ክድግፉ ኣለዎም ክፍለጥ ይግብኦ። ንኣብነት ጸጥታዊ ትካላት ብባህሪኦም ጸረ ዴሞክራሲ ስለ ዝኾኑ ፈጺሞም ክዓንው ኣለዎም። ካልእ ክሕሰበሉ ዝግብኦ ጉዳይ ድማ መጻኢ ናይቶም ላዕለዎት ሓለፍቲ ናይቲ ዝተሰዓረ ምልካዊ ስርዓት እዩ። ንኣብነት እዞም ሰባት እዚኣቶም ናብ ፍርዲ ድዮም ክቐርቡ ካብቲ ሃገር ጠቕሊሎም ክወፁ ይፍቀደሎም ዶ? ምስ ፖለቲካዊ ኣብያ መደባት ዳግመ ህንጸትን ምትካል ዴሞክራስያዊ ስርዓትን ዘሳኒ ካሊእ ኣማራጺታት ከ እንታይ ኣሎ? ደም ምፍሳስ ኣብ መጻኢ ናይቲ ዝትከል ዴሞክራስያዊ ስርዓት ከቢድ ሳዕቤናት ስለ ዝህልዎ ክውገድ ዝግብኦ ነገር እዩ። እቲ ምልካዊ ስርዓት ኣብ ዝዳኸመሉ ወይ ዝወድቀሉ ጊዜ ንዴሞክራስያዊ ምስግጋር ዘገልግል መደባት ክሕንጸጽ ኣለዎ። ከምዚ ዓይነት መደባት ካልእ ጉጅለ ብዕልዋ መንግስቲ ስልጣን ንኸይሕዝ ይገትኦ። ፖለቲካውን ውልቃውን ሓርነታት ዘውሕስ ዴሞክራስያውን ቅዋማውን መንግስቲ ዝህነጸሉ መደባት ክሕንጸጽ ኣለዎ። እቲ ብኸቢድ ዋጋ ዝተረኽበ ለውጢ ሰኣን መደባት ምሕንጻጽ ክኸስር ኣይግብኦን። በቢ መዓልቱ እናሓየለ ዝኸይድ ሕብረተሰብን ናጻ ዴሞክራስያዊ ትካላትን ጉጅለታትን ነቲ ምልካዊ ስርዓት ብሓባር ምስ ዝገጥምዎ ክጻወሮም ስለ ዘይክእል እናተፈራኸሸ ይኸይድ ከም ዘሎ ይግንዘብ። ብእኩብ ዝግበር ዕጽዋ ሓፈሻዊ ኣድማታት ኣብ ገዛእ ናይ መውዓል ኣድማ ሰላማዊ ሰልፍታትን ካልእ ንጥፈታትን ንኣቃውማን ትካላትን ናይቲ ስርዓት ቀልጢፍ ዘዳኽሞ። ከምዚ ዝኣመሰሉ ኣብያን ዘይምትሕባርን ብጽፈት ምስ ዝውደብን ብዙሕ ህዝቢ ድማ ምስ ዝሳተፎ እቲ ምልካዊ ስርዓት ክጻወሮ ዓቕሚ ይስእን። ከም ሳዕቤኑ ድማ እቶም ዴሞክራስያውያን ሓይልታት ብዘይጎነጽ ዓወት ይጎናጸፉ። እቲ ምልካዊ ስርዓት ድማ ኣብ ቅድሚቲ እምቢ ዝበለ ህዝቢ ይወድቕ። ኩሉ ጻዕርታት ዕዉት እዩ ማለት ኣይኮነን። ብፍላይ ኣብ ዝሓፀረ እዋንን ብቐሊሉን ክዕወት ዝኽእል ቃልሲ ሳሕቲ እዩ ዘጋጥም። ከምቲ ብዙሕ ወተሃደራዊ ዓወታት ዘሎ ብዙሕ ስዕረታት ድማ ክህሉ ግድን እዩ። ይኹን እምበር ፖለቲካዊ ኣብያ ንኽዕወት ልዑል ተኽእሎ ኣለዎ። ከምቲ ቀዲምና ዝበልናዮ እቲ ናይ ምዕዋት ተኽእሎ ብጥንቃቐ ዝተዳለወ ቀንዲ ስትራቴጂ ውሕሉል ስትራቴጃዊ ኣወጣጥና ጻዕርን ዲሲፕሊንን ዘለዎ ናይ ቃልሲ ትብዓትን እንተተሓዊስዎ ዝለዓለ ይኸውን። ሬድዮ ኤረና መሰረት ንነባሪ ዴሞክራሲ ውድቀት ምልካዊ ስርዓት ብድምቀት ክጽምበል ዝግብኦ ነገር እዩ። እቶም ነዊሕ እዋን ዝተጨቆኑን ብኸቢድ ዋጋ ድማ ዝተቓለሱን ክሕገሱ ክዘሉን ዓወታቶም ክጽምብሉን ይግብኦም እዩ። ፖለቲካዊ ሓርነት ንምጉንጻፍ ስለ ዝተቓለሱ ብገዛእ ነብሶምን ብመቓልስቶምን ክሕበኑ ይግባእ። ኩላቶም ግን ነዛ ዓለት እዚኣ ክርእይዋ ኣይከኣሉን ይኾኑ። እቶም ህልዋትን ሕሉፋትን ኣብ ሃገሮም ሓርነታዊ ታሪኽ ስለ ዝሰርሑ ከም ጀጋኑ ክዝከሩ ክነብሩ እዮም።
ይኹን እምበር ኣብዚ እዋን እዚ ንቕሓት እውን ክጐድል የብሉን። ሓደ ምልካዊ ስርዓት ብፖለቲካዊ ኣብያ ምስ ተሳዕረ ነቲ ዝህሉ ሕንፍሽፍሽ ተጠቒሙ ካልእ ጨቋኒ ስርዓት ክትንስእ ስለ ዝኽእል ልዑል ጥንቃቐ የድሊ። መራሕቲ ዴሞክራስያዊ ሓይልታት ንህዱእ ምስግጋር ናብ ዴሞክራስያዊ ስርዓት ኣቐዲሞም ተዳልዮሙሉ ክጸንሑ ይግባእ። መሓውራት ናይቲ ምልካዊ ስርዓት ክበታተን ይግብኦ። ቅዋማውን ሕጋውን ሰረታት ከምኡውን ናይ ነባሪ ዴሞክራስያዊ ስርዓት መለለይ ጠባያት ክህነጽ ክጅምር ኣለዎ። ድሕሪ ውድቀት ምልካዊ ስርዓት ብቕጽበት በቃ ዘበለ ሕብረተሰብ ክህነጽ ከም ዘይክእል ዝኾነ ሰብ ዝስሕቶ ጉዳይ ኣይኮነን። ውድቀት ናይቲ ምልካዊ ስርዓት መጀመሪ ጥራዩ ሕብረተሰብ ንምምሕያሽን ጠለባት ህዝቢ ብብቕዓት ንምምላእን ብውሑስ ናጽነት ዝጅምር ጉዕዞ ሓያል ጻዕሪ ዝሓትት መደብ እዩ። ከበድቲ ፖለቲካዊ ቁጠባውን ማሕበራውን ጸገማት ንዓመታት ክቕጽል እዩ። መፍትሒኡ ድማ ናይ ብዙሓት ሰባት ጉጅለታትን ምትሕብባር ዝሓትት እዩ። እቲ ሓድሽ ፖለቲካዊ ስርዓት እተፈላለየ ረኣእያ፣ ዝተፈላለየ መደባት ስራሕን ዝተፈላለየ ናይ ምዕባለ ፖሊሲታትን ንዘለዎም ሰባት ንዝህሉ ጸገማት ኣብ መፍታሕ ዕድላት ክፈጥረሎም ይግባእ። ስግኣታት ሓድሽ ምልኪ ቅድሚ ነዊሕ እዋን ኣሪስቶትል ምልኪ ብምልኪ ክትካእ ይኽእል እዩ ኢሉ ኣጠንቂቑ ነይሩ። እተፈላለየ ፖለቲካዊ ጭብጥታት ካብ ፈረንሳ ናይ ጃኮቢንስን ናፖልዮንን፣ ካብ ራሻ ናይ ቦልሸቪስክን፣ ካብ ኢራን ናይ ኣያቶላህ፣ ካብ በርማ ናይ SLORC ከም ዘብርሆ ውድቀት ናይ ሓደ ጨቋኒ ስርዓት ንገለ ሰባት ወይ ጉጅለታት ከም ሓደስቲ ጎይቶት ንኽላዓሉ ዕድል ከም ዘጣጥሕ ኣጋጣሚ ጌርካ ክውሰድ ይኽእል እዩ። ድርኺቶም ተፈላለየ ክኸውን ይኽእል እዩ። እቲ ውፅኢት ግን ዳርጋ ሓደ እዩ። እቲ ሓድሽ ምልኪ ካብቲ ቅድሚኡ ዝነበረ ዝጨከነን ዝሓየለን ክኸውን ይኽእል። ቅድሚ ውድቀት ምልኪ ኣባላት ናይቲ ኣረጊት ስርዓት ንቓልሲ ፖለቲካዊ ኣብያ ብወተሃደራዊ ዕልዋ ክኸልፍዎ፣ ነቲ ብህዝባዊ ተቃውሞ ክጭበጥ ዝተሓስበ ዓወት እውን ብኣቋራጭ ክምንዝዕዎ ይኽእሉ እዮም። እዚ ጉጅለ እዚ ነቲ ስርዓት ዓለየ ክብል ዝኽእል እኳ እንተኾነ ብግብሪ ግን ዝተሓደሰ ጾር ናይቲ ኣረጊት ስርዓት ሒዙ እዩ ዝመጽእ። ወተሃደራዊ ዕልዋታት ምዕጋት ኣንጻር ሓራ ዝወፀ ህዝቢ ዝግበር ወተሃደራዊ ዕልዋታት ክፈሽለሉ ዝኽእል ኣገባባት ኣሎ። ነዚ ኣገባባት እዚ ፈሊጥካዮ ምጽናሕ ነቲ ክመጽእ ዝኽእል ሓቐነታት ኣብ ምፍሻል ሓጋዝ እዩ። ተዳሊኻ ምጽናሕ ማለት ምክልኻል ማለት እዩ። ወተሃደራዊ ዕልዋ ምስ ተኻየደ እቶም መሃንደስቱ ብኡ ንብኡ ተቕባል ክወሃቦም ማለት ናይ ምግዛእ ሞራላውን ፖለቲካውን መሰል ከም ዘለዎም ክፍለጠሎም ይደልዩ። ስለዚ እታ ቀዳመይቲ መትከል ጸረ ዕልዋ መንግስቲ እምበኣር ሃንደስቲ ዕልዋ ንዝጠልብዎ ተፈላጥነት ምኽሓድያ። ሬድዮ ኤረና ሃንደስቲ ዕልዋ በርጌሳውያን መራሕትን ህዝብን ክድግፍዎም ወይ ድማ ተሚሉ ክዕዘቦም እዮም ዝደልዩ። ኣብ ልዕሊ ሕብረተሰብ ዘለዎም ቁፅፅር ከድምዕ እንተኾይኑ ናይ ክኢላታት ኣማኸርቲ፣ ሓለፍቲ፣ በርጌሳዊ ሰራሕተኛታት ኣማሓደርትን ደያኑን ምትሕባር ይደልዩ። ንፖለቲካዊ ስርዓት ትካላት ሕብረተሰብ፣ ቁጠባ፣ ፖሊስን ሰራዊትን ዘነባብሩ ሰባት ስርሖም ብግቡእ ኣካይዳ ክመርሑ ካብቶም ሃንደስቲ ዕልዋ ተመሓይሹ ንዝወሃቦም ትእዛዛትን መምርሒታትን ድማ እሺሎም ክቕበሉ ትጽቢት ናይቶም ሃንደስቲ ዕልዋ እዩ። እታ ካልእቲ መትከል ጸረ ወተሃደራዊ ዕልዋ ንሃንደስቲ ዕልዋ ብኣብያን ዘይምትሕባርን ምቁዋምያ። እቲ ዝደልይዎ ምትሕባርን ሓገዝን ክወሃቦም የብሉን። ኩሉቲ ኣንጻር ምልኪ ዝውዕል ኣገባባት ቃልሲ ኣንጻር ሃንደስቲ ዕልዋ ክቐንዕ ይኽእል እዩ፣ ግን ከኣ ብቕጽበት ክኸውን ኣለዎ። እቲ ዕልዋ ተቕባልን ሓገዝን እንተዘይረኺቡ ብሕፅረት ፖለቲካዊ ደገፍ ክብርዕን ይኽእል። ዴሞክራስያዊ ስርዓት ናይ ምህናፅ ዕድል ድማ ብኡ ንብኡ ይዕንብብ። ምንዳፍ ቅዋም እቲ ሓድሽ ዴሞክራስያዊ ስርዓት መቓን ዴሞክራስያዊ መንግስቲ ዝቕይሰሉ ቅዋም የድልዮ። እቲ ቅዋም
ዕላማታት ናይ መንግስቲ የነጽር ደረት ስልጣን ናይ መንግስቲ ይሕንጽጽ ሰበ ስልጣን መንግስትን ሓገግትን ዝምረጽሉ ገባባትን ጊዜን ይስእል መሰላት ናይ ህዝቢ ከምውን ርክባት ማእከላይ መንግስትን ኣብ ትሕቲኡ ዝህሉ ካልኦት ኣካላት መንግስትን ይውስን እቲ ማእከላይ መንግስቲ ዴሞክራሲያዊ ኮይኑ ክቕጽል እንተኾይኑ ኣብ መንጎ ሓጋጊ ፈጻምን ፈራድን ኣካላት ንጹር ምምቕራሕ ስልጣን ክህልለዎ ፖለቲካዊ መስርሕ ንኸይተዓናቐፍ ነጥፈታት ፖሊስ ሓይልታት ጸጥታን ሰራዊትን ጽኑዕ ቀይድታት ክግበረሉ ይግባእ ዴሞክራሲያዊ ስርዓት ንምዕቃብን ምልካዊ ዝምባለታት ንምምካንን ሓጋዚ ምእንቲ ክኸውን እቲ ቅዋም ፌደራላዊ ስርዓት ዘፍቅድ ኮይኑ ንዞባውን ዓዳውን መምሕዳራት ድማ ውሽጣዊ ጉዳያቶም ናይ ምውሳን ስልጣን ዝህብ እንተኾነ ተመራጺ እዩ ኣብ ገለ ኩነታት ከም ናይ ስዊዘርላንድ ኣብ ዞባታት ዝተኸፋፈለ ስርዓተ ምሕደራ ከም ኣብነት ክውሰድ ይከኣል ገለ ንኣሽቱ ዞባታት ክፋል ናይቲ ሃገር ክነሱ ሰፊሕ ናይ ምውሳን ስልጣን ኣለዎ ከምዚ ኣብ ላዕሊ ዝተገልጸ ቅዋም ኣብ ታሪኽ ናይቲ ሃገር ነይሩ እንተደኣ ኮይኑ ዘድሊ ምምሕያሻት ጌርካ ክትሰርሓሉ ምኽኣል ዝበለጸ እዩ ከስርሕ ዝኽእል ጸኒሕ ቅዋም እንተዘየሉ ድማ ብጊዜያዊ ቅዋም ምስራሕ ይከኣል እንተዘይኮይኑ ግን ሓድሽ ቅዋም ምንዳፍ ከድልዩ ሓድሽ ቅዋም ንምንዳፍ ጊዜን ጻዕርን ይሓትት ካብ መስርሕ ምንዳፍ ጀሚርካ ክሳብ ምጽዳቕን መምሕያሽን ኣብ ዘሎ ደረጃታት ህዝባዊ ተሳታፍነት ኣገዳሲ እዩ ኣብቲ ቅዋም ክትግበር ዘይክእል መብጻዕታት ከምውን ሓያል ማእከላይ መንግስቲ ዘድልዩ ዓንቀጻት ንኸይኣቱ ጥንቃቐ ምግባር ኣገዳሲ እዩ ክልቲኡ ሓድሽ ምልኪ ክፈጥር ስለ ዝኽእል ዴሞክራሲያዊ ናይ ምክልኻል ፖሊሲ እቲ ሓራ ዝወጸት ሃገር ደጋዊ ተጻብኦታት ክገጥማ ስለ ዝኽእል ንዕኡ ዝምልከት ናይ ምክልኻል ዓቕሚ ክህልዋ የድሊ ቁጠባዊ ፖለቲካዊ ወይ ወተሃደራዊ ዕብለላ ከረጋግጹ ዝደልዩ ናይ ወጻኢ ሓይልታት ነታ ሃገር ከስግእዋ ይኽእሉ ረብሓታት ውሽጣዊ ዴሞክራሲ መታን ክዕቀብ መሰረታዊ መትከላት ፖለቲካዊ ኣብያ ኣብ ጠለባት ሃገራዊ ምክልኻል ዕቱብ ኣቓልቦ ክረክብ ይግባእ ውልዶ ሓራ ዝወፀ ሃገራት ናይ ተቃውሞ ዓቕምታትን ናብቲ በርጌሳዊ ክፋል ሕብረተሰብ ከም ዝዘብል ብምግባር ንህንጸት ዓርሞሸሽ ወተሃደራዊ ዓቕሚ ክቆጻጽሮ ይኽእላ ገዚፍ ዓቕሚ ሰራዊት ንዴሞክራሲያዊ ስርዓት ስግኣት ጥራይ ዘይኮነ ኣብ ካልእ መዓላ ክውዕል ንዝግብኦ ጸጋታት እውን የባኽነዩ ገለ ጉጅለታት ሓደስቲ መልእኽቲ ኮይኖም ክዕንትሩ መታን ንቕዋማዊ መትከላት ዕሽሽ ከም ዝብልዎ ምዝካር ኣገዳሲ እዩ ስለዚ መልእኽቲ ኣብ ዝቀላቐልሉ ጊዜ ንምብርዓኖም ነቲ ዝተተኽለ ዴሞክራሲያዊ ስርዓትን መሰላትን ድማ ንምክልኻሉ ተራ ሕብረተሰብ ብመገዲ ፖለቲካዊ ኣብያን ዘይምትሕባርን ወትሩ ኣብ ቦትኡ ክጸንሕ ኣለዎ ረዚን ሓላፍነት ዕላማ ዘይጎነፃዊ ቃልሲ ንምልካዊ ስርዓት ንምድኻም ምእላይን ጥራይ ዘይኮነ ስልጣንን ንጭቁናት ምርካብ እውን እዩ እዚ ጥበብ እዚ ነቶም ንነብሶም ከም ግዳያት ዝሓስቡ ዝነበሩ ህዝቢ ስልጣን ጨቢጦም ንዝበለጸ ሓርነትን ፍትሕን ከም ዝጽዕሩ ይገብሮም ከምዚ ዝበለቶም መኩሮ ቃልሲ ኣብቶም ድኹማት ዝነበሩ ሰባት ስምዒት ነብሰ ምትእማንን ነብሰ ክብርን ስለ ዝሕድር ኣገዳሲ ስነ ኣእምራዊ ውፅኢታት ኣለዎ ዴሞክራሲያዊ መንግስቲ ንምህናጽ ዝግበር ዘይጎነፃዊ ቃልሲ ኣብ ሕብረተሰብ ነዊሕ ዝቕጽል ሓደ ቀንዲ መኽሰብ ኣለዎ እቲ ሕብረተሰብ ህልውን መጻእን ሽግራት ናይ ምግጣም ዓቕሚ ይድልብ ኣብ መጻኢ ዝህሉ መንግስታዊ ብልሽውናን ዓመፅ ስልጣንን ናይ ዝኾነ ጉጅለ ምብስባስ ቁጠባዊ ዘይምዕሩይነት ኣብቲ ፖለቲካዊ ስርዓት ዝህሉ ዓይነታዊ ዴሞክራሲያዊ ጉድለታት ክቆጻጸሮ ይኽእል ብኣጠቓቕማ ፖለቲካዊ ኣብያ ዝተሞከረ ሕብረተሰብ ብዝመጽእ ምልካዊ ስርዓታት ብቐሊሉ ኣይንብርከኽን እዩ ሬድዮ ኤረና ድሕሪ ሓርነት ብዛዕባ ዘይጎነፃዊ ቃልሲ ኣፍልጦ ምህላው ንዴሞክራሲ ውልቃዊ ሓርነት መሰላት ውሁዳን መሰል ስልጣን ናይ ዞባውን ዓዳውን ምሕዳራት ከምውን ዘይመንግስታዊ ትካላት ንምክልኻል ዝኽእል ኣገባባት ይፈጥር ኣብ ኣዝዮም ኣገደስቲ ጉዳያት ንዝህሉ ፍልልያት ገለ ኣካላት ተቃውሞ ብደባይ ኩናት ወይ ግብረ ሽበራ ክፈትሕዎ ምስ ዝህቅኑ
ሕብረተሰብ በቲ ኣቐዲሙ ዝተጠቕሰ ሰላማዊ ኣገባባት ኣቢሉ ብትሪ ክቃወም ይኽእል። ኣብዚ ጽሑፍ እዚ ተገሊጹ ዘሎ ሓሳባት ብዛዕባ ፖለቲካዊ ኣብያን ዘይጎነፃዊ ቃልስን ንኹሎም እቶም ንህዝቦም ካብ መልካዊ ጭቆና ኣናጊፎም ሰብኣዊ ሓርነታት ብምኽባር መነባብሮ ህዝቢ ከመሓይሽ ዝኽእል ነባሪ ህዝባዊ ዴሞክራሲያዊ ስርዓት ክኽተሉ ዝቃለሱ ህዝብታትን ጉጅለታትን ይጠቅም እዩ ተባሂሉ እዩ። ኣብዚ ጽሑፍ እዚ ተገሊጹ ዘሎ ሓሳባት ኣብ 3 ቀንዲ ነጥብታት ክጽምቕ ይኽእል። ሓርነት ካብ መልካዊ ስርዓት ዝከኣል ነገር እዩ። ንምዕዋቱ ድማ ውሕሉል ሓሳብን ስትራቴጂያዊ ውጥንን የድሊ። ንቕሓት ጻዕርን ከቢድ መስዋእቲ ዝሓትት ዲሲፕሊናዊ ቃልስን ድማ ኣገደስቲ እዮም። እቲ ወትሩ ዝጥቀስ ሓርነት ብጥራዩ ኣይርክብን ዝብል ብሂል ሓቂ እዩ። ህዝቢ ንዝደልዮ ሓርነት ዝኾነ ናይ ወፃኢ ሓይሊ መጺኡ ክህቦ ይክእልን። ህዝቢ ነቲ ሓርነቲ ከመይ ገይሩ ባዕሉ ክጭብጦ ከም ዝኽእል ክፈልጥ ኣለዎ። ቀሊል ግን ዘይክኸውን ይኽእል። ህዝቢ ንሓርነቱ ዘድልዮ ነገራት ክፈልጥ እንተደኣ ኽኢሉ መደባቱ ሓንጺጹ ክሰርሕ ይኽእል። ድሕሪ ብዙሕ ጻዕሪ ድማ ናጽነቱ ይጎናጸፍ። ሓድሽ ዴሞክራሲያዊ ስርዓት ይሃንጽ፣ ንምክልኻሉ ድማ ብንቕሓት ድልው ይኸውን። ከምዚ ዓይነት ቃልሲ ዝጭበጥ ሓርነት ነባሪ እዩ። ንምዕቃቡ ወትሩ ድልው ብዝኾነ ህዝቢ ድማ ተኸቢሩን ተሓፊሩን ይነብር። እዚ ሬድዮ ኤረና ድምፂ ራድዮ ኤረና እዩ። ዝኸበርኩም ሰማዕትና እዛ ብጂን ሻርፕ ተጻሒፋ ብዶክተር ዳንኤል ረዘነ ዝተተርጎመት ካብ ምልኪ ናብ ዲሞክራሲ ዘርእስታ መጽሓፍ ኣብዚ ተዛዚማላ። በዚ ኣጋጣሚ ሬድዮ ኤረና ንዶክተር ዳንኤልን EMDHRን ምስጋና ተቕርብ። ሬድዮ ኤረና